መንግስትና ዝብሉ ሰባት ኣለዉ። ኣይ መንግስትና እንብል ሰባት ከኣ ኣለና። ስለዚ ኤርትርያን ኮሚኒቲ ተባሂሉ ጥራይ ክጽዋዕ የብሉን። እዚ ብደገ ዘሎ ነናቱ 2017 የማነ ማንኪ ናብ ሆላንድ ክመጽእ ከሎ ቃልሲ ጌርና ከነዕጽዎ ከለና ሓደ ኢንተርቪው ዝገብር ጋዜጠኛ ነይሩ፣ ዝዝክሮ ማለት ናባይ እውን መጺኒ ነይሩ። ፕረዚደንት ኢሳያስ ኣፈወርቂ እዩ ዝብል ነይሩ ሽዑ ማለት እዩ። ሕጂ ሽዑ ከዓ ምሻሎ ስምዒት ስለ ዝነበረና፣ ሕርቃን ገለ ስለ ዝነበረና፣ ከመይ ጌርካ ኢኻ ፕረዚደንት ትብሎ ኢልናስ ኣብ ዘይጉዳይና ተባኢስና ማለት እዩ። ተባኢስና። ኣነ ዓለም ለኻዊ ጋዜጠኛ ስለ ዝኾንኩ ኣነ ፕረዚደንት እየ ክብሎ ኢልኒ እምበኣር ኪድ በል፣ ኣነ ፕረዚደንት ኢሳያስ ዝበሃል ስለ ዘይፈልጥ ኢንተርቪው ኣይገብርን ኢለ ከዓ ኣነ ማለት እዩ። ምክንያቱ በቃ ከማይ ክኸውን ኣለዎ ማለት እዩ። ኢንተርናሽናል ኮሚኒቲ እንታይ ዓለም ለኻዊ ጋዜጠኛ ገለመለ በቃ ብዓይነይ ከማይ ክኸውን ኣለዎ። ንምንታይ ፕረዚደንት ኢሳያስ ዝብል እዚ በቃ ሕርቃን እዩ ማለት። እንታይ እቲ ዝወርደና ዘሎ ከርተት ሽግር ጸገም ማለት እዩ። ደሓር ምስዚ ጋዜጠኛ እዞም ኣብ ሆላንድ ዘለዉ እኮ ይፈልጡ እዮም እቶም ቅርበት ዘለና። ኣብዚ ሕጂ ናይዚ ቃልሲ እውን ተራኺብና ማለት እዩ። ስሒቑ ገለ። ሕጂ ግን ዲክታተር ኢሉ ቀዲሙ ባዕሉ ማለት እዩ። ደሓር ትዝክር ዶ ተባሂልና ምስ ተዘራረብና፣ እወ ሽዑ ዳ በቃ ፕረዚደንት እየ ዝብሎ ነይረ፣ ሕጂ ግን ጽቡቕ ኣለኹም፣ ዲክታተር እዩ፣ ከምኡ ኢልና ኢና እውን ክንጅምር፣ ከምኡ ኢልና ኢና እውን ክንዛረብ ኢልኒ ማለት እዩ። ሕጂ እዚ ብምንታይ እዩ ተፈሊጡ ተኢልኩም፣ በታ ሓንቲ ግዜ ኣብ ንማንኪ ጥራሕ ዝገበርናዮ ቃልሲ ኣይኮነትን። ተደጋጋሚ ብዝተገብረ ቃልሲ እዩ ናብዚ ደረጃ እዚ ማሕበረሰብ ዓለም እውን ምሳና ኣብ ወፃኢ ክኣትውዎ ይደልዩ ነበሩ እቲ ፖለቲካ። ጠቕላላ ዋላ ብደረጃ ሆላንድ እንድሕር ከይድናዮ፣ ዋላ ኤምባሲ ኣስጉግና ኢና፣ ዲፕሎማት ኣስጉግና ኢና፣ ብዙሕ ነገር ማለት ብዙሕ ነገር ኢና ጌርና። ግን እቲ ጉዳይና ክኣትውዎ ይደልዩ ነበሩ እቲ ፖለቲካና ማለት እዩ። ሕጂ ደጋፋይን ተቃዋማይን ክብሉናሲ ይሽገሩ እዮም። ናይ ሓደ ሃገር ጉዳይ እዩ። ሓደ ርብዒ ሓደ ገለ ናብዚ ዓድና መፂኦም ዘለዉ፣ ስለዚ እንታይ ገደሰና፣ ጋዜጠኛ ይኹን ፖሊሲ ይኹን ኩሉ ከምኡ እዩ ዝብል ነይሩ። ሕጂ ግን ካበየኖት ኢኹም ይብለካ። ካብቲኦም ሰማያዊ ዲኹም፣ ካብቲኦም ቀይሕ፣ ካብቲኦም ደገፍቲ ዲኹም፣ ካብቲኦም ተቃወምቲ ይብለካ። እዚ ሕጂ ሰብ ስቕ ኢሉ ዝመፀ ክመስሎ ይኽእል እዩ ገሊኡ ሰብ። ኖ፣ ስቕ ኢሉ ዝመፀ ኣይኮነን። ንዓለም ብንፁርነት ጋንታና፣ ማልያና፣ ምልክትና፣ ሓሳብና ኢና ነጊርናዮም። ኩሉ ብሉፃት ሰባት ሂብና፣ ብሉፅ ግዜ ሂብና፣ ብሉፅ ኣካላት ናይ ብፆትና ሂብና፣ ብዙሕ ነገር ጌርና፣ ንሕና መን ኢና ዝብል ቦርደር ጌርና ኣሎ። ድሕሪ ሕጂ ዓለም ኮንፊዝ ኣይትኸውን እያ ማለት እዩ። ሳምሪ ኣፀቢቑ እዩ ዝርዳእ። ዋላ ፅባሕ ኣብ ዶብ ናይ ኤርትራ በፂሕና ብዛዕባ ሰማያዊ ዝበሃል፣ ብዛዕባ ነካይዶ ዘለና ቃልሲ ዝበሃል ዝሕድሾ ኣካል ማሕበረሰብ ዓለም የለን። ዋሽንግተን ፖስት ዘውፅዎ ብቐዳማይ እንድሕር ርኢኹሞ፣ በቃ ሚልዮናት ሰባት ዘንብብዎ ጋዜጣ እዩ። ብጣዕሚ ተነባቢ ሚድያ እዩ። ኣብኡ ጉዳይና ገይሩ ዝቐረበ ክሊር እዩ ነይሩ። በቃ ክሊር። እዚ ትብልዮ ዘለኺ በቃ ሻዕብያ ብስግረ ዶባዊ ጭቆና እንታይ ይገብሩ? ሽዑ በቃ ጸቕጢ እዩ ወሪድዎ። በቃ በቲ ናይ ዋሽንግተን ፖስት ተቓላጢፎም እዮም መልሲ ሂቦምሉ ማለት እዩ። ስለዚ ሕጂ ጸቕጢ ይወርዶ ጥራሕ ኣይኮነን ዘሎ፣ በቃ እዚ ጸቕጢ ወሪዱ እዩ ኦረዲ። ኣብ ስዊዝ፣ ኣብ ዩኬ፣ ኣብ ሽወደን፣ ኣብ ዝተፈላለየ ቦታታት ኤምባሲታት ናብ ምቅያር፣ ኢንተርቪው ዝገበርዎ ካብ ዩቱብ ምውፃእ፣ ምብትታን። ወል ንሕና እኮ ብዛዕባ ኣብ ቃልስና ዘጋጠመ፣ ኣብ ጉዳይና ዘጋጠመ ዝበዝሕ ግዜ ስለ ንዛረብ እምበር፣ ቅንዕ ኢልና ናብ ፀላኢ እንድሕር ርኢና እውን እኮ በቃ ይበታተኑ እዮም ዘለዉ። ብዛዕባና ዝዛረብ ፀላኢ እኮ የለን ሕጂ። ብዛዕባ ብፆቱ፣ ብዛዕባ ጉዳዩ ተዘይኮይኑ። ናብኦም እንድሕር ጠሚትና እኮ በቃ ይበኣሱ፣ ይማናጨቱ እዮም ዘለዉ። ገንዘብ መን ወሲድዎ፣ ንብረት መን ወሲድዎ ኢሎም በቃ ይማናጨቱ፣ ይበኣሱ እዮም ዘለዉ። ሲምፕል ኣይኮነን እቲ ንሕና ዘውረድናዮ ቅድሚ ሕጂ ማለት እዩ። ኣብቲ ናይ ስደተኛታት እንድሕር መፂና፣ ክቡራት ኣሕዋተይ፣ ንሕና ሕማቓት ህዝቢ ይኮና ከም ህዝቢ። ስቕ ኢልና ዋላ ናብቲ ናይ ዓለም ታሪክ እንድሕር ተመሊስና፣ ሕማቓት ኣይኮና። ሕማቕ ሃገር እውን የብልና። ግን ንምንታይ ኢና ንነዓቕ ዘለና ኢልና ከዓ ክንሓስብ ኣለና። UN እንዳሃለወ፣ ኢንተርናሽናል ኮሚኒቲ እንዳሃለወ፣ ናይ ስደተኛታት ቻርተር እንዳሃለወ ስለምንታይ ኢና ንሕና ንነዓቕ ዘለና? ንምንታይ ከም እንስሳ ተሓኒቕና ካብ ቱርኪ ንምለስ፣ ካብ ኢትዮጵያ ንምለስ፣ ካብ ዝኾነስ ንምንታይ ኢና ንምለስ? ስለምንታይ ኢና ንነዓቕ ዘለና ኢልና ክንሓስብ ክንክእል ኣለና። ሓሲብና ከዓኒ ናይ ውልቅና ለውጢ ክንገብር ክንክእል ኣለና። ኣነ ነዚ ዝግበር ዘሎ ውርደት ክፈትሖ ፐርፌክት እየ ዋላ 100 ካብ 100 ኣይንበል። ትዕቢት ቀቲልካ፣ ፅልኢ ቀቲልካ፣ ህልኽ ቀቲልካ ጥራሕ ክግበር ዝኽእል እዚ ንዕቐት። እስራኤላውያን ኣብ ዓለም ብጣዕሚ እዮም ተናዒቖም ነይሮም፣ ጅውስ ማለት። ድሓር ግን ብፍላይ እዚ ኣቦ ፅዮናውነት ዝብልዎ ሄርዘል ጋዜጠኛ እዩ ነይሩ ሽዑ ግዜ። ኣብ ፍራንስ ናይ ሓደ ዋዕላ ቤት ፍርዲ ሪፖርት ክሕዝ ኢሉ ምስ ከደ፣ እቲ ጀነራል ዝነበረ ሽዑ ናይቶም ሰራዊት ናይ ፍራንስ ኣይሁዳዊ መበቆል እዩ ነይርዎ። ካልእ ጀነራል ዘሕለፎ ምስጢር ናብ ጀርመናውያን ነቲ ኣይሁዳዊ ኣምፂኦም ምእንቲ ነቲ ስርዓት ከእምኑ፣ እዚ የሕሊፉልና፣ ብሰንኪ እዚ ኢና ኸ ተሳዒርና ኢሎም ፈሪዶም ኣብቲ ቤት ፍርዲ ማለት። እቲ ጋዜጠኛ ይፈልጥ እዩ። ካብ ሽዑ ንደሓር ፅዮናውነት ኣበጊሱ ከም ተናዕቀ ተረዲእዎ ማለት። ፅዮናውነት ኣበጊሱ ንሕና ጅውስ ናይ ገዛእ ርእስና ስቴት እንተዘይሃለወትና ኣይንኸብርን ኢና፣ ኣብ ዓለም ክንድርበ ኢና፣ እንደገና ክንጓሓፍ ኢና፣ ክንነዓቕ ኢና ኢሉ ኣውጁ ማለት እዩ። ወልታ ሃገር እስራኤል ኣየርከባን፣ ግን ድማ ኣዋጅ ናይ ንዕቐት ገይሩ ማለት እዩ። ኣንጻር ንዕቐት ሲ ኣዋጅ ገይሩ ማለት እዩ። ስለዚ ካብኣ ተበጊሱ ደቂ ዓዱ ዜጋታቱ ኣኪቡ ናይ ፅዮናውነት ዋዕላ እናገበረ፣ ጉባኤ እናገበረ፣ ክትዓት እናገበረ ንዓለም የእሚኑ ማለት እዩ። ስጋብ ሃገርነት ከዓ በፂሖም። ናይ 2000 ዓመተ ምህረት ገለ ዝነበሮም ምልክት ዑና ንበሎ። በቃ ንሕና ሃገርና ብኣካል እንዳሃለወት፣ ስድራና ኣብኡ እንዳሃለዉ፣ ትማሊ ገዲፍናዮ ዝመፃና ዓዲ ስለምንታይ ኢና ንነዓቕ? ሕጂ እቲ ዝበዝሐ ኣነ ዘሕርቐኒ ኣብ ከምዚ ዓይነት ናይ ዲፕሎማሲ ቦታ ክኸይድ ከለኹ ስቲል ኤርትራ ናይ ሁማን ራይትስ ካውንስል ሜምበር እያ፣ ኣባል እያ። እዚ ንዕቐት እዩ። ነዚኦም ናይዞም ንቃለስ ዘለና ንዕቐት እዩ ማለት። UN ባዕሉ እዚ መሓመድ ባብኬር ዝበሃል ናይ ሕጂ ናይ ስፔሻል ራፖርተር ናይ ሁማን ራይትስ ሲትዌሽን ኦን ኤሪትሪያ ኢሎም መዚዞሞ ዘለዉ ሱዳናዊ እዩ ኣጋጣሚ። ንሱ ዝገበሮ ሪፖርት እንተሪኢኹሞ ኤርትራ መቃብር እያ ኢልዋ። መቃብር ናይ ዜጋታት በቃ ይገድድ እምበር ይሓይሽ የለን ኢልዎ። ንመን ይፅበ ዘሎ እዚ ቦታ እዚ? ሪፖርት ኣብ ወረቐት እዮም፣ እቶም ወፃእተኛታት ኣብ ወረቐት እዮም ሪፖርት ዝገብሩ። ግን ናይ ብሓቂ እቲ መቃብር ተኮይናስ መን እዩ ዝቕበር ዘሎ? ንሕና ህዝብና ሰብና ይቕበር ኣሎ ማለት። ስለዚ ሕጂ ንሕና መንእሰያት ኢና ዘለና፣ ግዜ ኣለና፣ ኤነርጂ ኣለና፣ ዕድመ ኣለና፣ ኩሉ ነገር ኣለና። ክቡራት ኣሕዋት፣ ንምንታይ ኢና ንነዓቕ ዘለና ኢልና ጥራይ ክንሓስብ ንክእል ኣለና። ምክንያቱ ብፍላይ እተን ኣብ ናይ ስደተኛታት ውዑል ዝፈረማ ሃገራት ዝሓተን ስለ ዘየለ፣ ዓለም ለኻዊ ናይ ረፊጂ ትካል ስለ ዘይብልና እዩ። ናይ ሰብኣዊ መሰል ትካል ስለ ዘይብልና እዩ። ናይ ውልቀ ሰባት ናይ ሰብኣዊ መሰል ትካላት ኣለዉ፣ ግን ዋላ ሓንቲ ጽልዋ የብሎም። ጉዳይ ናይ ጋዛ ይቐርብ ነይሩ ትማሊ ኢለኩም። ናይ ዝተፈላለዩ ሃገራት ይቐርብ ነይሩ። ጽቡቕ እዩ ነይሩ። እቲ ዝህብዎ ዝነበሩ ታሪክ፣ እቲ ዝህብዎ ዝነበሩ ተመክሮ ግን ክሳብ ኣብ ኤውሮጳ ሕብረት፣ ክሳብ ኣብ ጀኔቭ ኩርሲ ከም ዘለዎም እዮም ዝዛረቡ፣ ወንበር ከም ዘለዎም ሪዘርቭድ ዝኾነ። ንምንታይ? ብሽግሮም እዮም ዝውከሉ ማለት። ንሕና ከለና ዶ ኣለና ዶ ንሕና? ስለምንታይ ኣብኡ ዘይበጻሕና? ስለምንታይ ኣብኡ ዘይሃለና? ተበግሶ ስለ ዘይንወስድ፣ ጉዳይና ስለ ዘይተረዳእና፣ ሽግርና ዝኾነ ሰብ ክገልጾ ይኽእል እዩ። ስለዚ ሕጂ ኣብቲ ስርዓት ጸቕጢ ዝወርድ ንሕና ኣብቲ ናይ ብሓቂ መሰል ስደተኛ ዝኽበረሉ ወይ ድማ ሰብኣዊ መሰል ዝኽበረሉ መድረኽ ናትና ኮታ ምስ ዝህሉ ጥራይ እዩ። ናትና ወንበር ምስ ዝህሉ ጥራይ ኣብኣ ኮይና ኢና ንምጉት። ሕጂ ኣነ ዘይሰማማዓሉ ኣሎ ሳምሪ፣ ድምፂ ንኹኖም። ሓይሊ ከይሓዝካ ድምፂ ክትኮኖም ኣይትኽእልን ኢኻ። ወንበር ከይሓዝካ ኣብ ኢንተርናሽናል ኮሚኒቲ ድምፂ ክትኮኖም ኣይትኽእልን ኢኻ። ድምፂ ትኾኖም ተሰማዒ ምስ ኮንካ እዩ። በቃ እዚ ሄርዘል ዝበልናዮ እኮ ቤት ፍርዲ ገዲፉ እኮ እዩ ወፂኡ። ቤት ፍርዲ ገዲፉ በቃ ተናዒቖም ሓሪቑ ገዲፍዎ እኮ እዩ ወፂኡ። ድሓር በቃ ናብ ኣደባባይ ወፂኡ ህዝቡ እሚኑ መፅሓፍ ፅሒፉ እዚኣ እያ እስራኤል ኢልዎ ማለት። ስለዚ ሕጂ ሓደ ንሕና ሽግርና ፅቡቕ ዝገብሮ፣ ኣብ ሽግር ፅቡቕ የለን፣ ግን ኢሳያስ ንስሙ ምርጫ ገይሩ ንስሙ ሰብኣዊ መሰላት የኽብር ኣለኹ እንዳበለ ንማለቱ ዲሞክራሲያዊ እናበለ ኣይኮነን ዘጥፍኣና ዘሎ። ዓለም ባዕልኺ ትፈልጢ፣ ኤርትራውያን ባዕልኹም ትፈልጡ ኢሉ እዩ ዘጥፍኣና ዘሎ። ቁሉዕ ኢና ንሕና በቃ ከምዚ ዶኩሜንት ገለ ትደልየሉ እውን ኣይኮነን ማለት። ስለዚ ሕጂ ክቡራት ኣሕዋት ንሕና ንምንታይ ኢና ተናዒቕና ኢልና ክንሓስብ ንክእል ኣለና። እዚ ኣብ ፌስቡክ ንገብሮ ኣብ ገለ ንገብሮ ህልኽ ጫው ጫው ገለ ማለት ንሕና ይርድኣናን እዩ እምበር ብዙሕ ብዙሕ እዩ ዝከናወን ዘሎ። ብፍላይ ዕንወት፣ ቅትለት፣ ዝፅንተት ቅልጣፊኡ ከም ንፋስ እዩ። ህንፀት ጥራይ እዩ ዝድንጉይ። ሓንቲ ሃገር ክትጠፍእ፣ ሓደ ህዝቢ ክጠፍእ ከም ንፋስ እዩ ዝጎይ። ወላ ሓንቲ ኣይድንጉን እዩ ማለት እዩ። ስለዚ ሕጂ ንሕና ኣብ ስርዓት ፀቕጢ ጀሚርና ኣለና ኢና። ሙሉእ ንክኸውን ግን ሙሉእ ቃልሲ የድሊ። ትካላት ሃኒፅና ነዚ ጉዳይ እዚ ዝከታተላ ክንሰርሕ ይግብኣና። ግዜና ወይ ከዓ የእምሮና ኣብ ዘይጠቅም ዝወስድ ኣካል ዝወስድ ሰብ ቀልጢፍና ክንነፅጎ ይግብኣና። ጆክ የለን ሕጂ። ከምዚ ፀወታ ገለ ኣብ ክሪቲካል ግዜ ኢና ዘለና። ሕጂ ከምዚ ሶርያውያን ተቃወምቲ እውን እኮ ብጉጅለ ብገለ መዓት ግዜ እዮም ኣጥፊኦም። ሕጂ መግለፂ ይህቡ ኣለዉ። ህዝቦም ካብ ጉድጓድ ክወፅእ ከሎስ ዋእ ማዕረ ከምዚ እኮ ይመስለና ኣይነበረን ይብሉ ኣለዉ። እንታይ ኮይኑ? ስለምንታይ ዘይመስሎም ነበረ? ኣብ ጓል መገዲ ስለ ዝነበሩ፣ ኣብ መገዲ ዝነበረ ሰብ ይርድኦ እዩ። ዋ እንታይ ኢና ንርኢ ኣለና ይብሉ። ናይ ሶርያውያን ጥራሕ ኣይኮነን፣ ኤርትራውስ ከምኡ ይብል ማለት እዩ። ዝቃለስ ዘሎ ኣካልሲ ዋ ውይ ምሽክናይ ይብል ነቲ ሶርያዊ። ኣብ ዓዱ ካብዚ ዝገደደ ይካየድ ኣሎ። ናይ 74 ናይ 75 እሱራት ኣለዉ ስጋብ ሕጂ። ስለዚ ብመንፅር ወፅዓና ነቲ ጉዳይ ክንከዶ ክንክእል ኣለና። እቲ ካልእ እዚ መንግስቲ ክህልወና ኣለዎ። መንግስቲ ዘለዎ እዩ ዝኽበር። እዚ ኣብ ትሕቲ ኢልክ ዝሓተትክኒ በቃ ኣሰጋገርቲ ደቂ ሰብ እውን ክቕፅዑ እንድሕሪ ኮይኖም ንሕና ክንሕይል ኣለና። ሕጂ ኣነ ምስዚ European External Program with Africa ዝብል ኣገዳሲ ዝኾነ with Africa እዩ ኣገዳሲ ዝኾነ ኤውሮፓ ሕብረት ዝሃበና ትካል ኣነ ምስ ውሱናት ሰባት ኮይነ ደድሕሪ ኮለል ይብል ኣሎ። ይበቕዖ ደ ኣይበቕዖን ካልእ ሕቶ እዩ። ግን እቲ ናይ ኤርትራውያን ኔትወርክ ከይብተኽ ኣለኹ ኣነ ኣብኡ ማለት እዩ። ከምዚ ናይ ትማሊ ዝበለ መድረክ ክመፅእ ከሎ ኩላትና ክንስዕብ ኮንታክት ተለዋዊጥና ዲቴይል ተለዋዊጥና ከዓ ንፅባሒቱ ሓደ ስራሕ ክንጅምር ይግባእ። ናትና ኣብ ትሕቱ እውን ናትና ትካል እውን ክንገብር ንኽእል በቲ ናቱ ላይሰንስ። ንምንታይ ንዓና እዩ ቆይሙ with Africa እዩ ዘሎ። ስለዚ ንሕና ትማልስ ናይ ኬንያ ትካል ናይ ገለ ትካል ይዛረቡ ነይሮም ምስኡ ሽርክነት ዘለዎም ማለት እዩ። ዋ ሓደ ኬንያዊ ኣብ ዓዱ ኮይኑ ሲ ብዝግበር ዘሎ ሰኣን ዲሞክራሲ ንረኽቦ ዘለና ሽግር ሲ ተጣበቁልና እዩ ዝብል ኣብ ዓዱ ኮይኑ ማለት እዩ። ኣብ ኬንያ ኮይኑ ይዛረብ ነይሩ እቲ ዶክተር ሰብዎ ማለት እዩ። ንሕና ኣብ ኤውሮጳ ኮይናስ የለናን ምስኦም ማለት እዩ። ሕጂ ሓደ ሓደ ግዜ ከምዚ ትርእይዎ ዋላ መድረክ ተኸይድካ ዋላ ገለ ኦ ውፉይ ዳ በቃ ባድላ ገይሩ ነይሩ፣ ተመሽጡ ነይሩ፣ በቃ ክራባታ ገይሩ ነይሩ ገለ ክመፅእ ከም ኮሚኒቲ ናብቲ ኢንተርናል ዝኾነ ሽግርና ኣይኣተናን ኣለና ማለት እዩ። ኣይበፃሕናን ኣለና። ፀቕጢ እንድሕር ኮይኑ ከዓ ንሻዕብያ ፀቕጢ ትገብረላ ክነግረኩም ኣብ ላዕለዋይ መድረክ ተተራኺብካ ጥራይ። ኣነ ኣብ ኤውሮፓ ሕብረት ምስቲ ወኪል ኤምባሲ ናይ ኤርትራ ኣብ ናይ ሻዕብያ ኣብ ቤልጅየም ተራኺብና። ኣብ ቅድመናስ 5 ደቂቕ ኮፍ ክብል ኣይከኣለን። 5 ደቂቕ ማለት እዩ ቅድመና። ኣብ ዝኸድዋ ከምዚኣ ገርና ተነሰክሖም ከዓ ኣይምሃለዉ ማለት እዩ። Thank you ሳምሪ። ዋው ብጣዕሚ ደስ ዘብል ትምህርቲ መብርሂ ኢኻ ትህበና ዘለኻ መምህር በየነ፣ ብጣዕሚ መስግነካ። I know ግዜኻ ቁርብ መጢጠ ሒዘ ኣለኹ። ብጣዕሚ ይቕሬታ፣ ጽቡቕ ዕላል ስለ ዝኾነ ከዓ ደስ ኢሉኒ። ቅድሚ ናብ ክቡራት ጎይቶት ነገስታት ዝኾነ ዓይነት ምዚ ናይ ሎም መዓልቲ ኣርእስቲ ዝተሓዝ ሕቶ እንተ ደኣ ሃሊኩም ምስቲ ግዜና ኣብ ግምት ብምእታው ንዝተወሰኑ ሰባት ክንቅበል ኢና። ብዙሓት ኢድ ሓፍ ክተብሉ ፀኒሕኩም ይርድኣኒ እዩ። ካብ ሕጂ ኢድኩም ሓፍ ክተብሉ ትኽእል ኢኹም። ኣቐዲመ ግን ንጎይታ ዮኒ እቲ ስራሕ ከመይ ኣሎ ክሪኦ እሱ ይተሓጋገዘኒ ስለ ዘሎ ተሓጋገዘና ንኩላህና ንዑ ዕድል ክህቦ እየ። ድሕሪ ናብ ዕላልና ክንቅፅል ኢና ማለት እዩ። ጎይታ ዮኒ ናባኻ። Thank you ንግስቲ ሳምሪ። እወ እዚኣ እንታይ ኢላ ሓደ ሓደ ግዜ ከዓ ዕምፅ ምባል ፅቡቅ እንዲ። መምህር ትበልና ዘለካ ትምህርቲ ብጣዕሚ ኢና ነመስግን። Thank you። ኣይትጥፋእና። ናይ ከምዚ ኢና ስኢና ነርና። ኣነ ሕጂ ክብል ደልየ ዘለኹ ምናልባት ናብ ሕቶን ርእይቶን ንኺድ ትብለኹም እዚ ተሰቒሉ ዘሎ ልዕሊ 100 ተደይ በፂሑ ግን ኣነ ጠቕላላ ተቃዋማይ ናይዚ ሕቶን ርእይቶን ክኸውን እየ ማለት እዩ። ከይሓተትና ንበየነ በተን ዝመሃረና ጥራይ ምሂሩ ሕቶ ሓቲትና እውን ከይመለሰልና ክኸይድ ከም ዝኽእል ንገብሮ ኢና። ስለዚ ዝተሰቒሉ ዘሎ መፅእ ኣለዎ ሰዓታት ምሳና ፀኒሑ ይሰርሕ ይምህረና ኣሎ። ንሰርሕ ኣለና ግን ኩሉም ልዕሊ 100 ክኸውን ኣሎ። እሱ መፂኡ ዕዉት ስራሕ ሰሪሕና ክንብል እንተኮይኑ እቲ ነገራት ክዕወተልና ኣለዎ። ዋላ እውን ናይተን ሰለስተ ዝብለን በየነ ነፅር ስፍሓት ዓወትላ ምናልባት ነፂርና ሰፊሕና እንተኮይና ተዓወት ከዓ ኣብዚኣ እያ ማለት እዩ። ጅስ ከይተዓወትና ደው ከይንብል እተን ተሰቒለን ዘለዋ ኩለን ልዕሊ 100 ክበፅሓ ኣለወን። ናይታ ነፅር ስፍሓት ዓወት ትብል መልሲ እውን ኣብዚ ክትርከብ ትኽእል እያ ብኩሉ ወገን። ስለዚ እተን ተሰቒለን ዘለዋ ብምልአን ኩለን 100 ክበፅሓ ኣለወን። ሕጂ በየነ ሓደ 2 ደቂቕ 3 ደቂቕ ማይ ስተ ኣብዚ ስታይ እንደበልና በብታራ ክንሪአን እንከይድና 13 እየን ዘለዋ። 13 ክንደይ ብክንደይ ኣለዋ ክነግረኩም እየ። በየነ ከዓ ኣሪፍ ኢልካ ማይ ስተ ቁሩብ በታ ቀዳመይቲ ናይ ቲትዋይ ትብል ዘላ ክኸይድ እየ። 55፣ 63 ብ55 ኣላ። ኣብዚ ከዓ 297 ሰባት ኣላ። እንጂ ጎይ ኣለዋ እሳ። እታ ካልኣይቲ ናይ ሰውራ መለይ 88 ብ77 ኣላ። እቲ ብዙሕ ሰብና ግን ርኣይዎ 200 ሳብ 300 ሰባት ኣለና ኣብዚ። ናይ ጎይታ ዓብለል 81 ብ73 ዋላ ሓንቲ ንሰርሕ ኣለና ጥራይ ንምሃር ጥራይ ኢና ዘለና። ያ እንደተማሃርናስ እንደሰራሕና ክንከውን ኣሎ። ናይ ጎይታ ፊሊሞን 99 ብ88 ኣላ። እሳ 100ን ገለን ክትበፅሕ ኣለዋ። እዚ ቁፅሪ ሲ ምሳና ዘሎ 297 ላዕሊ ክበፅሕ ኣለዎ። እቲ ዘስተዩ ናይ ዳኒ ዲፊ ትብል ዘላ 95 ብ86 ኣላ። ናይ ኤልሳ 101 ብ92 ኣላ። ኣብኡ ክንፀቕጥ ኣለና። እቶም ኣጥቂርኩሞ ዘለኹም ከዓ ኮመንት ትፅሕፉ ትኽእሉ ኢኹም። ናይ ጎይታ ብርሃነ 107 ብ95 ኣሎ። ኣብዚ ቁፅሪ ዘሰብና ግን ርኣይዎ ክሳብ 300 ኢና ዘለና። ናይ ወዲ ሸላ 108 ብ96 ኣላ። ናይ ጎይታ መሪሕ 103 ብ88 ኣላ። ናይ ጎይታ ዓብለል እንደገና ጥቓ መወዳእታ ዘላ 127 ኣላ። Thank you። ክትውስኹልኹም ግን እንደገና ናይ ጎይታ ብርሃነ 124 ኣላ። ናይ ጎይታ ዳኒ መወዳእታ ደላ ከዓ 123 በፂሓ ኣላ። ስለዚ በየነ ክሳብ ኣብቲ ደቂቕ ማሴት እዩ ድመፀና። እዚአን ክንሃርመን ኣለና። ሽዑ ኩለን 100 ምስ በፅሓ ናብ ሕቶን ርእይቶን ከይድና፣ ተደይ ኮይኑ ግን ብዘይ ሕቶን ብዘይ ርእይቶን ተማሂርና ጥራይ ሰሚዕና ክንከይድ ንኽእል ኢና። እዚኣ እምበለይ ትፅልእዋ መምፂና፣ ምክንያቱ ምስ ስራሕ ስለ ዝኾነ እዩ። Thank you ንግስቲ ሳምሪ። Thank you ጎይታይ። ያ፣ ጎይታ መሪሕ ቀፅል እሞ ናባኻ ድሓር ክምለስ እየ። ጎይታ ናባኻ። ያ፣ thank you ንግስቲ ሳምሪ፣ thank you ክቡርን ሕፉርን መምህር በየነ፣ የቐንየልና፣ ክብረት ሃበልና ስለቲ ትምህርቲ ትህበና ዘለኻ። ካልእ ኩሉ ሻዕ ኣብዚ ትዊተር ከምዚ ኣቐድም ኣቢሎም የሕዋትና ክብልዎ ዝፀንሑ 24 ሰዓት ራን ዝገብር፣ ኩልኹም ኣብዚ ታሕቲ ዘለኹም ካልእ ግዜ መፂኹም ኣብዚ ምሳና ክትሳተፉ ምሳና ክትቃለሱ ትኽእሉ ኢኹም። ኣብዚ ናይ ሳይበር ቃልሲ እዚ እንድሕር መፂኹምና ኩሉ ሻዕ ዌልካም ንብለኩም ንኩልኹም ማለት እዩ። ስለዚ ከም ለበዋ ኣነ ክብሎ ዝደሊ፣ እዚ ብላዕሊ ተሰቒሉ ዘሎ ክቡራት ኣሕዋት፣ እቲ ቀንዲ መምፂእና ምኽንያት፣ እቲ ቀንዲ ዕላማ ኣብዚ 24 ሰዓት ሰብ ደኺመ ከይበለ ትሰርሕ ዘላ፣ 4 ሰዓት ተማቒሉ ሰብ ዝሰርሕ ኣሎ ኣብዚ። ስለዚ ንሶም እኳ ዘለውዎ ሲ እዘን ሎማዓንቲ ዝተፃሓፋ መምህር በየነ እውን መፂለን ዘሎ ዕላማ ክንሃርም እንድሕር ዳ ኮይና፣ ብተደጋጋሚ ከም ለበዋ ዝገብሮ ዘለኹ 300 ሰባት ኣለና። ካብዞም 300 ሰባት ከምቲ ዓንተቦይ መምህር ዝበሎም ምናልባት 50 100 ሰባት ዘይናህና ክትኮኑ ትኽእሉ ትኾኑ፣ ፀገም የብሉን፣ ንሶም ኣይግበሩ። እቶም ናህና ዋላ 200 ሰባት ሓንቲ ፖስት እውን 200 ክትበፅሕ ትክእል ኣለዋ። ስለዚ ንፀጋም ልክዕ ከም ስእሊ ንየማን ንፀጋም እንዳገበርና እቲ ብላዕሊ ነጥቢ ነጥቢ ዘሎ ብዝተኻእለና ዝዓቕምና ነበርክት ዕዉት ምሸት ክኾነልና ማለት እዩ። ክብረት ሃበለይ ንግስቲ ሳምሪ። Thank you ጎይታ መሪሕ፣ ብጣዕሚ ኣመስግን። ያ፣ እዞም ብፆተይ እዚ ስራሕ ከይተሰርሐ ሕቶ ዝበሃል ኣይንቕበልን ኢሎም ኣለዉ። ኣነ ክህበኩም ፈቲነ ነይረ። ብዝኾነ ስራሕና እንዳሳለጥና፣ ርእዩ ኣለኹ፣ ሪኩዌስት ዝሰደድኩም በብሓደ ክቕበለኩም እየ ማለት እዩ። ቅድሚኡ ግን ቃል ብፆተይ ከኽብር ኣለኒ። መምህር የዕሪፍካ ትኸውን ተስፋ ይገብር። ክልተ ሕቶታት ኣከታቲለ ከብለካ እሞ፣ ድሕሪኡ ናብ ተሳተፍቲ ክንከይድ ኢና ማለት እዩ። እንታይ እያ ትብል? እቲ ክልቲአን ምስዚ ዘለናዮ ናይ ህሉው ኩነታት ኣመርኪሰ፣ ከምኡውን ምስቲ ናይ ቃልስና፣ ብዓብዩ ከዓ ኣብቲ ናይ ኢትዮጵያ ዘሎ ኩነታት እዩ እቲ ምዕባለታት ኣተኪረ ክዛረብ። ህሉው ኩነታት ሶርያ ብምግንዛብ ምስ ቃልስና ክነመሳስሎ ንኽእል ዶ? ስለምንታይ ትብል እያ። እታ ካልኣይቲ ኣስዕብ ኣቢለ፣ ኣብ ኢትዮጵያ ዝግበሩ ናይ ቃልሲ ውዳበታት ምዕባለታትን ኣለዉ ዶ? ኣድማዕነቱ ኸ ብኸመይ ትሪኦ ትብል እያ እተን ሕቶታተይ። ቁሩብ የዕሪፍካ ትኸውን ተስፋ ገብር። መድረኽ ናብኣኻ ቤነ። ማይክ ተዓፅያትካ ኣላ፣ ኦፊ ትዛረብ ከይትህሉ። ኦኬ፣ ስጋብ ዝምለሰና ውፉይ፣ እዘን ኣብ ላዕሊ ዘለዋ ሓድሽቲ፣ ምናልባት ኣስማት ተደጋጋሚ ክኸውን ይኽእል እዩ። ሓድሽቲ ግን ይስቀል ኣሎ። ጉይቶት ነገስታት፣ እታ ሕጂ ናይ መጀመርታ ተሰቒላ ዘላ ናይ ጎይታ ኣብለል የማነ እያ። ክንደይ ሰባት ሪፖስት ገይሮሞ? 31 ሰባት ጥራይ። ብዘገርምሲ 284 ኣለና ኣብዚ። 31 ጥራይ ሪፖስት ገይሩ፣ 33፣ ላይክ ከዓ 31። ኣትሊስት ማዕር እኳ ኣይመፀን። ናይ ብሓቂ ቁሩብ ንስራሕ እሞ፣ ጋሻና እውን ንኣና እንተዘይበልኩም ሲ ንጋሻና እውን ቁሩብ ክብድ የብል። ቤት ሰምዓኒ ትህል ተስፋ ገብር። እወ፣ መፅእ ኣለኹ፣ መፅእ ኣለኹ ሳምሪ። ኣቐዲመ ይቕረታ ክትገብሩለይ ዝደሊ፣ ግዜ እኹል ዘይምህላው እዩ። ዋላ እንተደጊምኩምኒ ነቲ ሕቶታትኩም ክምለስ ይኽእል እየ። ሕጂ ግን እኹል ግዜ የብለይን ቁሩብ ማለት እዩ። ደሓን ሓፈሻዊ ግን፣ ቅፅዓላ ኢኻ እንተኢልኩም ከዓኒ ካብዚኣ ስራሕ ሃቡን እሞ ናይ 10 ዲኹም ናይ 20 ሰብ ሕግዘኩም ማለት እዩ። ስኢልና ሕፅር ኣቢልና ስለ ዝሓሰብናያ ማለት እዩ። እምበር መምሰኹ ነይሮም ምሳኹም ብዘይቀል ዓለም። ግን ቁሩብ ካልእ መደብ ከዓ ሰሪዐ ኣለኹ ማለት እዩ። ካልእ እዚ ናይ እተን ሰሚዕካየን ትኸውን? ኣይ ኖ፣ እቲ ግዜኻ ኣቐዲሞ ሕብር ፀኒሕ። ሰሚዐን ኣለኹ። ኦኬ፣ go ahead፣ ናባኻ። እወ፣ እቲ ናይ ኤርትራን ናይ ሶርያን ወይ ዝናህና ቃልስን ናይ ሶርያን ዝብል፣ ተቐዳሚት ሕቶ ንሳ እያ መስለኒ ሳምሪ። እወ፣ ክደግመልካ ዋላ፣ እንታይ ትብል እያ? ህሉው ኩነታት ሶርያ ብምግንዛብ ምስ ቃልስና ክነመሳስሎ ንኽእል ዶ? ስለምንታይ ይብል እዩ። ምስኣ ስዕብ ኣቢለ ከዓ ኣብ ኢትዮጵያ ዝግበሩ ናይ ቃልሲ ውዳበታትን ምዕባለታትን ኣለዉ ዶ? ኣድማዕነቱ ብኸመይ ትርእዮ እያ? ንፅርቲ ተኮይና። እወ፣ ነፂሩ፣ ነፂሩ፣ ንፁር እዩ ዘሎ። እቲ ናይ ሶርያ፣ እወ፣ ልክዕ እዩ። ኣይኮነን ዶ ንሕናስ፣ እቶም ራብዓይ ግንባር ከማን ወይ እቶም ደገፍቲ ዝብሉ ከማን ሲ የመሳስልዎ ኣለዉ ባዕሎም ማለት እዩ። ቀዲሞም ናይ ፅሕፉ ኣለዉ። ኣነ ሲ ሓንቲ ምስላ እንድየ ዝዝክር። ምክንያቱ ሓደ ትማሊ ኢንቦክስ ፅሒፉለይ ነው። ሕጂ ኣይ ቲንክ ሓንቲ ስእሊ ነይራ ዘቀናበርዋ ሲ፣ እታ ስእሊ ገሊኦም ብፆትና ዝገበርዋ እያ። ግን ሰይዱለይ ማለት እዩ። ከምዚ ኢሎም ከዓ ፖስት ኢሎምኻ ትሓስብ ኣለኻ፣ ከምኡ ጥራሕ ትሓስብ ከይትህሉ፣ ከምዚ ናይ ሶርያ ጥራሕ ትሓስብ ከይትህሉ ኢልኒ ማለት እዩ። ሕጂ ዋ፣ ኣነ ከዓ ሓንቲ ምስላ ዘኪረ ማለት እዩ። ከምዚ ስረ ጠፊእዎም ሓደ ገዛ ሲ፣ ሕጂ ነቲ ሰራቂ ኢሎም ዝጠርጠርዎ፣ ኣቂድምኡ ማለት እዩ። ክዳን ጠፊእና ኢሎሞ ማለት እዩ። ሕጂ እቲ ዝሰረቐ ከዓ ናይ ምንታይ ስረ ኢልዎም። ብልክዕ ስረ ይጠፊእዎም ንሳቶም፣ ንስኻ ስረ ይወሲዱ ማለት እዩ። ሕጂ ክዳን ጠፊእና እዮም ኢሎም ንሳቶም፣ ግን ናይ ምንታይ ስረ ኢልዎም ማለት እዩ። ኣብኣ ከለዉ ሒዞም ማለት እዩ። ሕጂ ንሕና ኣይተዛረብናን፣ ከምዚ ኢና ነብል፣ ከምዚ ኢና ነብል ኣይበልናን። ግን እቶም ሃገር ወሲዶም ዘለዉ መፂኦም ከምኡ ጥራይ ትሓስቡ ከይትህልዉ ኢሎምና ማለት እዩ። ከይነገርናዮም። ሕጂ ኦልሬዲ ኣብ ኤርትራ ካብ ዝቐልጠፈ መዓልቲ እዮም ክብሉ ንውዒሎም ትማሊ እቶም ምሳና ዝተጋብኡ ኣብዚ ናይ ዋዕላ ዝነበረ በቃ ይከኣል እዩ የብለካ። ንሓደ ነገር ሲ ዋው ኣብ ሶርያ ከማን ዝተኻእለ ኣብ ኤርትራ ከ ይከኣል እዩ የብለካ። መጨረሽታ ኣላርም ሶርያ ንከም በዓል ኣሳድ ዝበሉ ከም በዓል ኢሳያስ ዝበሉ ምልክት እዩ፣ ዓብይ ምልክት እዩ። ኣብ መወዳእታ ሲ ናይ ጨፍለቕቲ፣ ናይ ደገፍቶም፣ ናይ ዓመፅቲ መወዳእታ እዚኣ ናይቲ ፍትሒ ዝደሊ ሰብ፣ ንፍትሒ ዝቃለስ ሰብ መወዳእትኡ ከዓ ርኢኹሞ ኢኹም ማለት ናይቶም ተቃለስቲ ሲ ርኢኹሞ ኢኹም። ሓጎሶም፣ ግርማ ሞጎሶም፣ ኩሉ ነገር ማለት ኣሳድ ልክዕ ቪድዮታት ርኢኹሞ እንድሕር ሃሊኹም ንሕና ንሱ ዝብሉ ኣለዎ። ብዓረብ እንታይ ምዃኑ ይፈለጥኩን እምበር ንሕና ንሱ ዝብሉ ኣለዎ። እቲ ስእሊ ናይ ኣሳድ ገይሮም ዋላ ኣብ ሆላንድ ኣለዉ ሰልፊ ዝወፁ ነበሩ ናይ ኣሳድ ደገፍቲ፣ ዋላ ኣብ ሙሉእ ኤውሮጳ ኣለዉ። ስእሊ ናቱ ገይሮም ገለ ገይሮም በቃ ጅግና ዝብልዎ ከምዚ ናይ ኢሳያስ ዝብልዎ ኣባና ጥራይ ይመስለና ይኸውን ምናልባት ኣብ ኩሉ እዩ። ንኣሳድ ሕጂ በቃ ጅግና ዝብልዎ የቀናብርዎም ነይሮም እዞም ናይ ትማሊ ማለት እዩ። ስለዚ ሕጂ ሓደ ምልክት እዩ። ሚዛን ክንህብ ኢልና ኣይኮናን። ናይ መን ወፃኢ ዓቢ፣ ናይ መን እሱራት ይበዝሑ ገለ። እቲ ሰናርዮ ግን ሓደ ዓይነት እዩ። እዚኣ እንታይ እያ ተርእየና? ፃዕሪ፣ ኮሚትመንት። በቃ ተስፋ ከይቆረፅካ ምቕፃል እያ ተርእየና እዚኣ። እዚኦም ሲ ኢለካ ዓንተ ወይኩም ቴሮሪስት ተባሂሎም ሲ ንሶርያስ ኣሳድ እዩ ዝሕሻ፣ ግብረ ሽበራ እዮም እዚኦም ተባሂሉ ሲ መቃለሲ መስመር ዘይብሎም እያ ትሪፋቶም ዓለም። ኣብ ናይ ግብረ ሽበራ ሊስት እዮም ኣትዮም ነይሮም። ግን በቃ ፃዕሪ ተስፋ ያ ካብኡ ወፂኦም ምስሎም ዕርዮም ፅዒሮም 10 ዓመት 11 ዓመት ካብ እዚ ናይ ኣሳድ እኮ ካብቲ ኣራብ ስፕሪንግ ዝበሃል ቃልሲ እኮ እዩ ተጀሚሩ። ግን ሶርያውያን ንመይኖም ተሪፎም? ስለምንታይ እዮም ተሪፎም? ኣሳድ ስለምንታይ በዲህዎም ሽዑ? በቃ ዝተረፎም ነገር ነይሩ። ኮሚትመንት ይሕተቱ ነይሮም ማለት ፃዕሪ ይሕተቱ ነይሮም። ንዓ መሊኦማ ለውጢ ስለ ዘይተርፍ መፅያ። ቃልሲ ስለ ዘይተርፍ ምዕዋታ ስለ ዘይተርፍ መፅያ። ሽዑ ኣብ ግብረ ሽበራ ኣቲና ኢሎም ገዲፎሞ ዝኸዱ ነቲ ቃልሲ ናብ ስደት ዝመፁ ናብ ኣሳድ ዝኸዱ እኮ ብዙሓት እዮም። እቲ ታሪኾም ከምኡ እዩ ዝብል ማለት ብዙሓት እዮም ከይዶም ምስ ግብረ ሽበራ ደኣ መዓስ ቃልሲ ለውጢ ክነምፅእ፣ መዓስ ክንቃለስ፣ መዓስ ከምዚ ኢሎም ከይዶም እዮም። እቲኦም ኣብ መትከል ዝተርፉ ተቃለስቲ ግን ኩሉ ግዜ ውሑዳት ክኾኑ ይኽእሉ እዮም። እቶም ዝተርፉ ግን ይዕወቱ እዮም። እዚኣ ናቶም እያ ማለት እዩ። እምበር ከምቲ ኣብ ኩለን ሃገራት ኣዕራብ ለውጢ ዝመፀ ኣብ ከባቢ 2011 እዩ ኣብ ሶርያ ለውጢ ክመፅእ ዝግብኦ ነይሩ። እቶም ተቃለስቲ ግን ዘይወድእዎ ነገር ነይርዎ፣ ዘይበቕዕዎ ነገር ነይርዎ። ከይዶም ከዓ ምስ ዓለም ተራፅሙ ነዚ ኩሉ እዚ ፈቲሖም ኣብ ውሽጢ 10 ገለ ዓመታት ከዓ ፈቲሖም። ስለዚ ንሕና እውን ካብ ጥቓ ኤርትራ ንመለስ፣ ዝኣከብናዮ ቅድሚ ሕጂ ፋሕ ይበል ይበተን፣ ንድሕሪት ንመለስ ገለ መወዳእቱ ግን እቲ ዓወት ከም ዘይተርፍ የርእየካ እዩ። ስለዚ ምምስሳል ኣሎ እዩ። ኩላህና ኮሚትመንት ተሓቲትና፣ ቃልሲ ተሓቲትና፣ ፃዕሪ ተሓቲትና፣ መስዋእቲ ተሓቲትና ንኸፍል ኣለና። እታ ሓንቲ ንሳቶም ኣብታ መሬት ዓዶም ኣብ ዝነኸሱላ ግዜ ተዓዊቶም፣ ንሕና ኸ ኣብኣ ንነኽሰላ ግዜ ወርሒ ከም ዘይንፀንሕ፣ 2 ወርሒ ከም ዘይንፀንሕ ጥራሕ ክንርኢ ኣለና። ንምንታይ? እቲ ኣብ ወፃኢ ዝኽፈል ነገር ተኸፊሉ፣ ትብዓት፣ መስዋእቲ፣ ኩሉ ነገር ተራእዩ። ኣብኡ ምስ ከድና ከዓ መሊሱ እዩ እቲ ቅርበት፣ እቲ ጂኦግራፍ ሓይሊ ዝህቦ ማለት እዩ። ስለዚ ሕጂ ኣውቶክራቲክ ስቴትስ ተባሂለን እየን ዝግለፃ፣ በዓል ኤርትራ፣ በዓል ኖርዝ ኮርያ፣ በዓል ሲርያ፣ ከምኦም ኢና ንሕና ማለት እዩ። እቲ ወሪዱና ዘሎ ፀቕጢ ሓደ እዩ። ስግረ ዶባዊ ጭቆና እውን ሓደ ኢና። ዕላማና እውን ሓደ እዩ። ከምዚ ትማሊ ዘንብብዎ ዝነበሩ ሓደ እዩ። ስለዚ ሕጂ ንሕና ዘታርፉና ሰባት ክንሰምዕ የብልና። ኣለዉ ሰባት ኣይ ብርጌድ ንሓመዱ ዳ እንታይ ተበቲኑ እንድዩ፣ ዋላ ሓንቲ እኮ የለን፣ ንሕና እውን ንቃለስ ነርናስ ስቕ ኢሉ በቃ ናይ ዘይጠቕሙ ሰባት ምስ ኮነ፣ ናይ ከባቢ ዶ ናይ ዓዲ ምስ ኮነስ ንገዛና ከይድና። ከምዚ ብዕላማ ናብ ቃልሲ ዝመፀ ኣብ ትሕቲ ዝኾነ ይኹን ኩነታት ንገዝኡ ይከይድ። ናይ ብሓቂ ንክቃለስ ኢሉ ዝመፀ ከዕርፍ ይኽእል እዩ፣ ተወሰነ ግዜ ክጠፍእ ይኽእል እዩ ካብቲ መስመር። ክንዲ ዝፀንሐ ግዜ ይፅናሕ ግን ናብታ መስመር ዝምለስ። ናብታ ዝነበረ እዩ ዝምለስ። ንገዝኡ ዝኸይድ ኣይነበረን ማለት እዩ። ነይረ ክብለና ይኽእል እዩ፣ መዝገብ ናይ ኣኼባ ናይ ገለ ከርእየና ይኽእል እዩ፣ ግን ኣይነበረን። ስትራቴጂካሊ ኣይነበረን ማለት እዩ። ስለዚ ሕጂ ስደትና ሓደ እዩ ዝመስል ምስ ሶርያ፣ ቀዳማይን ካልኣይና፣ ግፍዕና ሓደ እዩ ዝመስል፣ ጎዳጉድና እስር ቤትና ሓደ እዩ ዝመስል። ምናልባት ሲርያ ክትፍጠር ከላ ክንዲ ኤርትራ መስዋእቲ ዘይከፈለት ትኸውን ትኽእል እያ። ክንዲ ኤርትራ ማለት ኣብቲ ናይ ናጽነት ግዜ ይኹን ዋላ ድሕሩ ዝተገብረ ኩናት ሜይቢ ኣብኡ ንጹር ዝኾነ ዳታ የለን። ግን ድማ እቶም መንእሰያት ዋላ ክንዳና እዮም ዝኾኑ እቶም ተሰደዱ እንተሪኢኹም ክመፁ ክንደይ ሽግር እዮም ዝረኽቡ ከማና። ኣደዳ ናይ መሰጋገሪ ደቂ ሰብ እዮም። ልክዕ ከማና እዮም። ኣብ ቱርኪ መዓት ሽግር እዮም ዝረኽቡ። ኣብ እዚ ዶባት ናይ ኣውሮፓ መዓት ሽግር እዮም ዝረኽቡ። ግን ሕጂ ሽግሮም ፈቲሖም ኣለዉ። ስለዚ ተመሳሳላይ እዩ። ሓንቲ ትተርፈና ንሕና ከባቢ ዓድና መሬት ምንካስ፣ ኣብኣ መሬት ምሓዝ፣ ዋላ ንእሽተይ ትኹን፣ ዋላ ሓንቲ ቃጽዖ ትኹን፣ ኣብኣ እንድሕር ነኺስካ ሰብ እዩ ሰብ። ሓይሊ ናይ ኢሳያስን ናይ ኣሳድን ክወዳደር ኣይክእልን። ኣሳድ ዓበይቲ ዓለማት ኣብ መሬቱ ንኽሕልዎ ሓይሊ ባሕሪ፣ ሓይሊ ኣየር፣ ሎጂስቲክ፣ ቴክኖሎጂ ዘዕጠቖ መራሒ፣ ሰራዊቱ ብዙሑ፣ እቲ ናቱ ኳሊቲ ካልእ ነገር እዩ። ኢሳያስ ከ እንታይ እዩ ዘሎ? መን ዓይነት ሃገር እያ ምስኡ ዘላ? መን እያ ክትሕልዎ ትኽእል? ሓደ መዓልቲ ኣብታ ከባቢ እንድሕር በፂሕናስ ብዘይካ እቲ ኤርትራዊ ሓውና ኣብኡ ዘሎ ዋርሳይ ድዩ ተገዲዱ ድዩ ገለ ኣብ ድፋዓት ዘሎ ንሱ እውን ፃውዒትና ሰሚዑ እንድሕር ጆይን ዘይገይሩ ናባና እዩ ሽግር ዝኸውን እምበር ንሱ እውን ሽግርና ኣይኮነ። ፃውዒትና ሰሚዑ ወይ ድማ ናትና ተበግሶ ሰሚዑ ድሕሪ ከምዛ ናይ ኣሳድ ሰራዊት እኮ ተዋግኡ። እንታይ ገድስና ንኣሳድ ንመውት እኮ ተማረኹ የዛረብዎም ነይሮም። እንታይ ገዲስና ኣሌፖ ፈሊጥና ኢና ገዲፍና። ኣይተዋግኡን። ናይ ታንክታት ናይ ገለ ኣይረኣና። እንታይ ገዲስና ንኣሳድ ንመውት ኢሎም ክዳውንቶም ቀይሮም ብረቶም ደርብዮም ተኣልዮም። እዚ ንባዕሉ ከምዚ ዝተወሃሃደ መስርሕ እዩ ዝመስለካ፣ ዝተረዳድኡ እዩ ዝመስለካ ማለት እዩ። እዚ ከዓ ቀሊል እዩ። ንኢሳያስ እኮ እዩ ዝመውት ዘሎ። ኣሕዋትና ስድራ ቤትና እኮ ንኢሳያስ እዮም ዝሞቱ ዘለዉ። 80 ፐርሰንት ኣብ ርእሶም ክንቅይሮም ጥራሕ እዩ ዘድልየና። ንዕኦም ምቕታል ኣይኮነን፣ ንዕኦም ምእሳር ኣይኮነን፣ ምስኦም ምውጋእ ኣይኮነን እቲ ዕላማ። እቲ ዕላማ ንኢሳያስ ከይሞቱ ንባዕላቶም እውን ምድሓን። ስለዚ ሕጂ 10 መዓልቲ ዝኾነሉ እቲ ኩናት ቀንዲ እቶም ሰራዊት ናይ ኣሳድ ስለ ዘይተዋግኡ፣ ክዋግኡ ስለ ዘይደልዩ። ንምንታይ? ንኣሳድ ይሞቱ ከም ዘለዉ ስለ ዝፈለጠ። መሊሹ ሽዑ 50 ፐርሰንት ደመወዝ ወሲኸኩም ኣለኹ ኢልዎም። ኖ፣ እቲ ህዝባውነት ከሲርዎ እዩ። እቲ ኢንተረስት ናይ ሰራዊት ከዓ ከሲርዎ እዩ ኣሳድ፣ ልክዕ ከም ኢሳያስ ማለት እዩ። ገፊፍካ ትእክቦ ሰራዊት፣ እቲ ሓቀኛ ለውጢ ክመፅእ ከሎ ናባኻ እዩ ዝመፅእ። ጉሬላ እንድሕር ተቐይሮም ከዓ ከምዘየዋፅኦም ይንገሩ ማለት እዩ። ነጊሮሞም እዮም ነዞም ሰራዊት ናይ ሶርያ፣ ናብ ጎቦታት እንከይድና፣ ናብ ድፍዓት እንከይድና ኢልኩም ከይትሓስቡ። ኣሳድ ንኩላትና ይጭፍልቐና ዘሎ። ስለዚ እዚ ሓበሬታ እዚ ሂብካ ከዓ ናይ 10 ናይ 20 መዓልቲ ይግበር። ወላ ሓደ ሕጂ እዚ ውፉይ ክንደይ ፅቡቕ ይዛረብ፣ ክንደይ ተስፋ ይዛረብ፣ ፅባሕ ይብል፣ ገለ ክትብሉ ትኽእሉ። ከምኡ እዩ መስርሕ ናይ ዓለም፣ ከምኡ እዩ። ራሻ፣ ኢራን ምልሻታት ኣቐሚጡ ኣሳድ 10 መዓልቲ ክፃወር ኣይከኣልን። ግዜ እንድሕር ኣኺሉ፣ ኣኺሉ። መዓት ኣፅዋር እዩ ዘለዎ። ሓይሊ ባሕሪ ናይ ራሻ ሲ ኣብ ጎድኒ ኣሳድ እዩ ዘሎ። ስጋብ ሎሚ ይወፀን። ቆቁሩብ ገይሮም ዘውፅዎ ዘሎ። እቲ ህዝብን እቲ ሰራዊትን እንድሕር ገዲፉካ ናይ ደገ ሓይሊ ክሕልወካ ኣይክእልን። ኣሳድ ኣብነትና እዩ። ከውፅኣካ እየ ዝኽእል ኢልዎ ፑቲን። ሰራዊትካ እንድሕር ዘይተዋጊኦም ንሕና ዘዋጊ የብልናን ኢልዎ። ህዝብኻ እንድሕር ስቕ ኢሉ የሕልፎም ኣልዩ ፅርግያ ፅርግያ፣ በቃ ንሕና ንዋግኣሉ ምኽንያት የለን ኢሎም ክልተ ድዮም ሰለስተ ግዜ ደብዳብ ናይ ነፋሪት ገይሮም ገዲፎሞ ከይዶም። ብዛዕባ ሹር ዝኾነ ነገር ኢና ንዛረብ ዘለና። ከም ተስፋ ገለመለ ፕሮፓጋንዳ ገለ ኣይኮነን ኣሕዋት። ልክዕ ሕጂ ዝሓለፈ ሰሙን ዝተራእየ ኢና ንዛረብ ዘለና። ኣሳድ ዶኩመንታት ተሰሪሑሉ እዩ። ሓደ ንበይኑ ካብ ሪቮሉሽን ናይ ዓረብ ስፕሪንግ ዝበድሀ ተባሂሉ ሲ ዶኩመንታት ተሰሪሑሉ እኮ እዩ ሕጂ። ኣብዚ ቀረባ ግዜ ዝበድሀ ተባሂሉ። ዓመት ስጋብ ዝቐጸለ ግን ዓወትካ ክቕጽል ኣይክእልን። ዓረብ ሊግ መሊሶሞ ርኢኹሞ ትኾኑ። በቃ ዝተዓወትካ ሰብ ኢኻ ንስኻ። ዌልካም ኢሎሞ ናብ ዓረብ ሊግ። ነዊሕ ኣይጸንሐን። ንምንታይ? እቲ ኣብ ልዕሊ ህዝቢ ዝነበረ ጭቆና ኣየቋረጾን። ኣብ ሰራዊት ዝገብሮ ነበረ ጭቆና ኣየቋረጾን። ናብ ዓረብ ሊግ ተጸንበር፣ ኢሳያስ ናብ ቻይና ከይዱ፣ ናብ ራሻ ከይዱ ተባሂሉ እኮ ሰብ ከም ዓብዪ ተስፋ ወስዶ ኣብቲ ስርዓት ዘሎ ወይ ድማ ኣባና ዘሎ እውን ዲፕሎማሲ ይገብር ኣሎ። ኖ፣ ጭቆና ክሳብ ዘየቋረጸ ቃልሲ ኣየቋርጽን። ቃልሲ ክሳብ ዘየቋረጸ ኸዓ ዓወት ኣይተርፍን። እታ ካልኩሌሽን ንሳ እያ ማለት እዩ። እቲ ካልእ ናይ ኢትዮጵያ ዝብል፣ ወል፣ ንሕና፣ ሓንቲ ክትኣምኑለይ ዝደሊ፣ ክትኣምኑለይ ብሓይሊ ዘይኮነ፣ ዋላ ኣብ ኢንተርናሽናል ኮሚኒቲ እውን ዘቕርባ ኣነ ሓንቲ ጥቕሲ ኣላትኒ። ተቃወምቲ እዮም ዝብሉና ንዓና። ኖ፣ ንሕና ኣማራፂ ኢና። We are not opposition, we are an option. ተደጋጋሚ እዚኣ ክገይሽ ከለኹ ኣይገድፋን። ንሕና ተቃወምቲ ኣይኮንናን፣ ኣማራፂ ኢና። ኣማራፂ ንመን? ንዓለም፣ ንቀርኒ ኣፍሪቃ፣ ንኤርትራ። ስለዚ ሕጂ ንኢትዮጵያ እውን ክንነግሮም ከለና፣ ኖ፣ ንሕና ኣማራፂ ኢና፣ ንዓኹም እውን ኣማራፂ ኢና፣ ንቀርኒ ኣፍሪቃ እውን ኣማራፂ ኢና፣ ንዓለም እውን ኣማራፂ ኢና። ስለዚ ኦፕሽን ከዓ ዝኾነ ሰብ እዩ ዝወስዶ። ንሕና ናትና ኣይዲዮሎጂ ኮናን ክንፅዕኖ ንመንግስቲ ኢትዮጵያ፣ ንዓለም ናትና ኣይዲዮሎጂ ኮናን ክንፅዕና ከም ኢሳያስ። ሰልፍ ሪሊያንስ ገለመለ ዝብል ስቕ ኢሉ ሃለውለው ናይ ኮሙኒዝም ገለመለ ይኮን። ንሕና ሼር ኢና ምስ ዓለም። ኣካል ዓለም እያ ሃገርና፣ ህዝብና ኣካል ዓለም እዩ። ግሎባላይዜሽን ክነረጋግፅ ኢና ንደሊ። ናይ ዌስተርን ኣይዲዮሎጂ ኢና ሼር ንገብር። ሰብ ማእኸል ዝገበረ ናሽናሊዝም። ስለዚ ሕጂ ኣብ ኢትዮጵያ ዝግበሩ ቃልስታት ምትብባዕ ናህና ስራሕ እዩ ብኩሉ። ምክንያቱ እዚ ናይ ስዑዲ ዓረብ መራሒ እዚ መሓመድ ቢን ሳልማን ናብ ኣሜሪካ ኮን ናይ ካልእ ዲፕሎማሲ ኩሉ ገብር ከሎ እቲ መንእሰይ ብድሕረይ ኣሎ። ኣብ ናይ ስዑድያ ለውጢ ማለት እዩ። ኣካል ግሎብ ክገብር ከሎ ንስዑድያ ኣነ መንእሰይ ዝደልዮ። ሕጂ ሓደ ዓብዪ ሰብ እኮ ክመፅእ ይኽእል እዩ ካብ ስዑድያ፣ ሓደ ንጉስ ገለ ወዲ 80 ዓመት ገለ ማለት። ግን እቲ መንእሰይ ዘለዎ ሓይሊ እዩ ዝድለ። ሕጂ ንሕና እውን ከምዚ ብፃይ በረከት ኣሎ ዝበዝሐ ግዜ ዝገልፆ፣ ዓበይቲ ሰባት ይኸዱ እዮም ናብ ማሕበረሰብ ዓለም። ግን ንዓኹም ክሕብኣኩም ዘይብሉ ኣበይ ኣሎ እቲ መንእሰይ ከ? ኦኬ፣ መንእሰይ ኣብ ሲናይ ኩሊቱ ወፂኡ፣ መንእሰይ ኣብ ኢትዮጵያ ተኣሲሩ፣ መንእሰይ ክንዚ ሽግር ረኺቡ፣ መንእሰይ ክንዚ ረኺቡ። ኦኬ፣ ሪፖርት ይቐርብ። ኣበይ ኣሎ ሕጂ ምስ ተባሃልካ፣ ወይ ብውዳበ ክተምፅኦ ኣለካ፣ ወይ ብሊንክ ክተምፅኦ ኣለካ፣ ወይ ድማ ብዝርዝር ሽሙ ክተምፅኦ ክትክእል ኣለካ ማለት እዩ። ሕጂ ኣብ ዓለም እቲ መንእሰይ ኣበይ ኣሎ እዩ ዝበሃል። ኢትዮጵያ መንእሰይ ኣበይ ኣሎ እያ ትብል፣ ኩሎም መንእሰይ ኣበይ ኣሎ እዮም። እንታይ እዩ ዝድለ ሕጂ ካባና? ኣለና። ቢን ሳልማን በዚኣ እዩ ነዛ ለውጢ ከይድዋ ማለት እዩ። ነዛ ለውጢ ኣብ ስዑድያ ትካየድ ዘላ ለውጢ ማለት እዩ። ቻሎ፣ ማእኸል ናይ ምስልምና ስለ ዝኾነት ዘይፍቀድ ብዙሕ ነገር እዩ ነይሩ። ግን ናይዚ ሪቮሉሽን መራሒ መንእሰይ እዩ። ኣነ ከዓ መሓዙ እየ። ንገሊኡ ኣዩ እየ፣ ንገሊኡ ከዓ መሓዙ እየ፣ ንገሊኡ ከዓ ምንኣሱ እየ ኢሉ በቃ ድራፍት ገይሩ ማለት እዩ። ነቶም ኣብ ውሽጢ ስዑድያ ዘለዉ ንለውጢ ዝቃወሙ፣ ንኣብ ዓለም ዘለዉ ለውጢ ዝቃወሙ ከዓ መንእሰይ ሒዙ ስዒርዎ ማለት እዩ። ጠቕማ ድዩ ንስዑድያ ኣይጠቕማን ካልእ ሕቶ እዩ። ግን ኣነ ነቲ ናትኩም ሮል ከምፅእ ኢለ ኣብነት ዝጥቀመሉ ዘለኹ፣ ነቲ ናትኩም ኣገዳስነት ኣብ ዓለም ንዑ እየ ክገልፅ ኢለ ዘምፅኦ ዘለኹ ማለት እዩ። ሕጂ ሳምሪ፣ ኣብ ኢትዮጵያ ዝግበር ቃልሲ መንእሰይ ተርኡ ክሊር ክግበር ክኽእል ኣለዎ። ንሕና ሕጂ ንዓበይቲ ገለ ኤክስክሉድ ይገብር ኣለኹ ማለት ኣይኮነን። ኣብ ለውጢ ይኮነን ሓደ መንእሰይ ኣብታ እዋኑ ኣብ ኣከዳድንኡ፣ ኣብ ኣቀማቕምኡ፣ ኣብ ኣዘራርብኡ ከማን ናቱ ፋሽን እዩ ዘምፅእ። ናቱ ዝኾነ ፋሽን እዩ ዘምፅእ። ግደፎ ናይ ፖለቲካ፣ ናይ ለውጢ፣ ናይ ቃልሲ ገለ። ኣብ ዝኾነ ይኹን ጉዕዞ መንእሰይ ናቱ ምልክት ኣሎ። ስለዚ ናይ መንእሰይ ምልክት ሕጂ ቃልሲ ኮይኑ ኣሎ። ዓሻራ ናይቲ መንእሰይ ከዓ የድሊ። ስለዚ ሕጂ ንኣሽቱ ነገራት ተገይሮም ኣለዉ ኢትዮጵያ፣ ኣነ ክሳብ ዘለኒ ሓበሬታ። ካባይ ጀሚርካ ክንድርዖ ክንክእል ኣለና። እንተ ብሞራል፣ እንተ ብኣካል፣ እንተ ብጎስጓስ፣ እንተ ብባጀት ንቕድሚት ምኻድ ጥራይ ኣይኮነን። ሽግር እንተሃልይዎ ኣብ መንጎኡ እውን ነቲ ሽግር ምፍታሕ፣ ፀገም እንተሃልዩ ነቲ ፀገም ኣብ ምፍታሕ መገዲ ብዙሓት እዩ። ቀርኒ ኣፍሪቃ ኢትዮጵያ ኸ መንገዲ ብዙሓት እያ። መቸም እዛ መንገዲ ብዙሓት ሓዝዋ መንገዲ ናይቶም ዝኸድናን ዘይከድናን መንገድና ንሳ ንሳ ክትባላሸ ይብላ። ጸላኢ ክኣትዋ ይብሉ። ጸላኢ ከይዱ ንዓና ብኡ ክገልጸና ይብሉ። ሻዕብያ ኸ ኩሉ ግዜ ንሓደ ክሰዓረሉ ዝኽእል ኣንፈት ሓይሊ ዕማም ኣቑሙ እዩ ዝወስዶ። ናይ ከምኡ ልምዲ ኣለዎ። ንጽባሕ ተቃወምቲ ፈጢሩ ናብ ኣብይ ኣሕመድ ክሰድድ ይኽእል፣ ናብ ጌታቸው ክሰድድ ይኽእል። ገንዘብ ኣሎ፣ ዝለኣኹ ሰባት ኣለዉ። ወይ ንሕና እኮ በቃ ረጅም ቸንጅ ኢና ንብል ዘለና ኣብ ኤርትራ። እንታይ በዓል ውፉይ፣ በዓል እከለ፣ በዓል እከለ እንታይ ኣለዎ? እቶም ናይ ሓቂ ተቃወምቲ ንሕና ኢና ኢሉ ክሰድድ ይኽእል እዩ። ዘይሰድድ ከይመስለና ማለት እዩ። ሓይሊ ዕማም ኣቑሙ ነቲ ናትና ኢንተረስት ክወስዶ ይኽእል። ስለዚ ኢና ሓለዋ ክንሓድር ዘለና። ሓለዋ እከለ እንዳኣሉ እከለ ብናይ ውልቀ ሰብ ፕሮጀክት ክረአ የብሉን ማለት እዩ ሳምሪ። ስለዚ ዕድላት ተኸፊቱልና ኣሎ። ዕድላት ሲ ከይድካ ዲኻ ገለ ክትብል ትኽእል ኢኻ። ንሱ ማለት እዩ። እቲ ተደምረናል ፈሪሱ ኣሎ። ፍቅር ያሸንፋል ፈሪሱ ኣሎ። ንሕና ሓደ ሃገር ኢና። ንሕና እንታይ እዩ ብኣምሓርኛ እኳ ኣይክእሎን እየ ገለ ንስኺ ትኽእሉ ኢኺ ገለ ዝነበረ ኩሉ ፈሪሱ ኣሎ። እቶም ናይ ብሓቂ ኤሪትራውያን ሕጂ ንፅዋዕ ኣለና። ኣብ ፖለቲካ ሽምካ ኣይኮንካን ትፅዋዕ፣ ናትካ ኣገዳስነት እዩ ዝፅዋዕ። ኢሳያስ ኣይደልዮን እየ ክብል ከሎ ኣብይ ኣሕመድ እቶም ኦፕሽንስ ይደልዮም እየ ማለት ወይ ዝኾነ ዓለም እቶም ኦፕሽን ይደልዮም እየ። ኦፕሽን ኢና ኢልና ኢና ዓንተው መቸም እቶም ኦፕሽን እየ ዝደሊ፣ እቶም ኣማራፂ እየ ዝደሊ እያ ማለት እዩ። ነቲ ኣይደልዮን እየ ማለት ኤርትራ ኣይተድልየና ማለት ኣይኮነን። ኣብ ኤርትራ ዘሎ ጉርብትና ገለ ኢንተረስት ኣየድልየኒ ማለት ኣይኮነን። እቲ መንግስቲ እንታይ ደኣ እዩ እቶም ካልኦት ይደልዮም እየ። ነቶም ካልኦት ግን ብግልፂ ሓይሊ ስጋብ ዘይብልካ ብግልፂ ዝፅዋዓካ ሰብ የለን። ኣብየት እንዳበልካ ትኸይድ። ኣብየት ንዓይ ድኹም ኣለኹ መፅእ ኣለኹ እንሀለኹ እዚኣ ኣነ እየ ከምኡ እዩ ዝበሃል። ምክንያቱ ሓንቲ ሃገር ብወግዒ ክትፅዋዓካ ኣይትኽእልን። ብወግዒ ክብለኩም ሲ እቲ ኣብ ኤርትራ ዘሎ ገለ ገለ ኣነ ኣይኮነን ፃውዒት ሲ ኣብ ኤሮጳ ሕብረት ናይ ሁማን ራይትስ ገለ ፀብፃብ ይቐርብ ነይሩ። ኣብኡ ተዓዲሞም ምስ ከድኩ ረጅም ቸንጅ ኢለ ኣብኡ በቃ ፅዋዕ ኣቢሎም ኣይ ንሕና እኮ ናይ ናን ኢንተርቨንሽን ፖሊሲ ስለ ዘለና ሲ እዚ ከዓ ናይ ሰብኣዊ መሰል መድረክ ስለ ዝኾነ እቲ ረጅም ቸንጅ ዝበልካዮ ብዙሕ ኣይንወስዶን ኢና፣ ፅልዋ እውን ክህልዎ ይኽእል እዩ። ንፀልኦ ማለትና ኣይኮነን፣ ግን በቲ ፖሊሲ ናትና ቅቡል ኣይኮነን ኢሎምኒ ማለት እዩ። ሕጂ ሕሰብዎ፣ ኣይኮነን ብኣካል ክፅውዑኻ ረጅም ቸንጅ እንተኢልካ ባዕልኻ ኣጋጣሚ ረኺብካ እውን ቁሩብ ታቶና ዝሕላ ቅይር ኣብላ ብበትሪ እንተኣቲኻያ ነታ ረጅም ቸንጅ ኣብታ ቦታ እንድሕር ከይድካ ግን ኣለና ንኤርትራ ንግድሰላ ኢና ብሉኻ። ኤምባሲ ናትኩም ብሽምኩም ክንገብሮ ገለ ብሉኻ። ንዓ ትደፍኣ ማለት በትሪ የፅንዕ ሃይለ መንግስቲ ይብል። እዚ ክስታይ ግእዝ እዩ ደሓን ቆራሪፀ ክኸውን ይኽእል እዩ። ሕገ መንግስቲ ግን ብሓይሊ እዩ ዝፀንዕ። ድልየትና ከዓ ብሓይሊ እዩ ዝፀንዕ። እቲ ሓይሊ ግን ኣብ ኤሮጳ ኣይግበርን። ዲፕሎማሲ እዩ ዝግበር፣ ሪሌሽን እዩ ዝግበር። ኣብቲ ቦታና ግን ከምታ ትግበር ማለት እዩ። ስለዚ ሕጂ ሓፈሻዊ እዚአን እየን። ኣነ በዚአን እንተዝውድእ ሎማዓንቲ ደስ ምበለኒ። ኣጋጣሚ ኮይኑ ካልእ መደብ ስለ ዘለኒ ንሕቶኹም ግን ክምለሰኩም ይኽእል እዩ። ኣብሶሉት ክምለስ ይኽእል እዩ።